ንዓና ሆይ ሆይታ ፈኸራ ዋጭ ዋጭ ከዳሞ ዕንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገየ ብሰዓት መዓልታት ዝትምኑ ገላዩ ብዝኣወድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ ሒደቶም ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ትፈውሱ እንታይ ይበሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ። ኣብ ኢድናዩ ዘሎ ተወዲኡ ጸወታ ግብሪዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብዩ ክወድ። ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ትፈውሱ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ። ኢድናዩ ዘሎ ወሰኑ ማእከሉ ደረቅ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድርባይ እንታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ዜናታት ከምኡ ድማ ትንተና ሒዝናልኩም ቀሪብና ኣለና። ክሳብ መወዳእታ መደብ ምሳና ክትጸንሑ ላይክ ምግባር፣ ስፖርት ምግባር ድማ ክትጅምርዎ ወይ ክትኣትዉ ንዕድመኩም። ናይ ሎሚ ኣመና ሰፊሕ ኣገዳሲ ትሕዝቶ እዩ ክኸውን። ጽን ኢልካ ምስማዕን ርእይቶኹም ምሃብ ድማ ኣይትረስዑ እናበልና መጀመርያ India. The Indian Navy is expanding its partnerships. They will hold drills next month. We're talking about large-scale exercises and for the first time, only with African nations. They're calling it the Africa-India Key Maritime Initiative, or AIKM for short. In Sanskrit, AIKM means unity. It is part of India's military outreach in the Indian Ocean region. India is already considered the first responder, also the preferred security partner for East Africa. The drills next month will only deepen that understanding. This is the inaugural edition of this exercise. It will take place off the coast of Dar es Salaam in Tanzania. India's Defense Minister Rajnath Singh will inaugurate it. At least 11 countries are participating this time, including India, co-hosts Tanzania, Comoros, Djibouti, Eritrea, Kenya, Madagascar. ከምዚ ንሪኦ ዘለና ህንዲ ምስ ሃገራት ኣፍሪቃ ናቫል ድሪል ወይ እውን ናይ ሓይሊ ባሕሪ ልምምድ ከተካይድ ምዃና፣ እሱ ድማ ኣብ ከባቢ ናይ ታንዛንያ ክግበር ምዃኑ። ምኽንያቱ ከም ትሪእዎ ዘለኹም ህንዲ ብካርታ ኢንዲያን ኦሽን ናብቲ ናብ ቀይሕ ባሕሪ ገጹ እውን ዝኸይድ ቦታ፣ እዚ ቦታ እዚ ስፊር ኦፍ ኢንፍሉወንስ ናቶም፣ ጽልዋ ናቶም ዝያዳ ኣብዚ ቦታ እዚ እሳቶም ክኾኑ እዮም ዝደልዩ። ስለዚ ኤርትራ ምስ ካልኦት ሃገራት ኮይና ምስ ህንዲ ሓበራዊ ማሪታይም ወይ እውን ናይ ሓይሊ ባሕሪ ልምምድ ክትገብር ምብቅዓ ናይ ብሓቂ ዘሐጉስ እዩ። ኤርትራ is becoming the thing ኣብ ቀርኒ ኣፍሪካ ሓያል ሃገር። ኤርትራ ኣብ ከምዚ ዓይነት ንኸይትሳተፍ ብዓለም ደረጃ ዕድል ንኸይወሃባ ተደላይነታ ከይዓዝዝ ኩሉ ነገር ደይ መደይ ተባሂሉ ኤርትራ ንክትሃስስ ከም ሃገር ንኽትርሳዕ ዓለም ንኸይፈልጣ ዓለም ምስኣ ዝኾነ ዲል ንኸይገብር ኣብ ልዕሊያ ወሪዱ ዝነበረ ደበና ይቕንጠጥ ከም ዘሎ ኢና ንሪኦ። ኣሚን ኤርትራ ምስዘን ካልኦት ኩለን ሃገራት ተሓዊሳ ምምፅኣ እሞ እንታይ ዘገርም ኣሎ ዝብል ኣሎ። ሓሳድ ሓሳድ ኢኻ ከም ሽሙ። ኤርትራ ኣብ ልዕሊያ ዝነበረ ወሪዱ ዝነበረ ተቐሚጡ ዝነበረ ደበና ይቕንጠጥ ከም ዘሎ ኢና ንርኢ። ዲፕሎማሲ ናይ ኤርትራ ንላዕሊ ገጹ ይመጽእ ኣሎ። እዚ ኸኣ ኤርትራ ከም ሃገር ተደላይት ኣመና ኣገዳሲ ስትራተጂካዊ ቦታ ዘለዋ እዩ። ስለዚ እቲ ናይ ኣሜሪካ ብኣሜሪካን ኤውሮጳን ኣብ ልዕሊ ኤርትራ ወሪዱ ዝነበረ ደበና ክቕንጠጥ ከሎ ኩላቶም ሃገራት ይብሉ ኣለዉ፣ እዚ ሃገር እዚ ኣገዳሲት እያ፣ ነዚ ሃገር እዚኣ ዲል ክንገብር ኣለና፣ ነዚ ሃገር እዚኣ ኣብ ጎንና ክንገብር ኣለና፣ እዛ ሃገር እዚኣ ልዕሊ ኩሉ ምስ ጸላኢና ምስ መወዳድርትና ከይትኸውን ክንጓየ ኣለና። እንታይ ዘርእየካ እዚ? እዚ ሕጂ ንኣብነት ኤርትራ ንመጀመርያ ኣብ ማሪታይም ተዓዲማ ኣላ። ሓደ ተመክሮ ክወስድ እዩ እቲ ሓይሊ ባሕሪ ናትና። ናይ ተመክሮ ጸገም እኳ ዘለዎ ኣይኮነን። ተግባራዊ ሓይሊ ባሕሪ ከም ዘለና ኣብ ኣዘርባይጃን ርኢና ኣለና። ቅድሚ ሕጂ ድማ ኣፍ ደገ ባሕሪ ናይ ኤርትራ ብፍጹም መጋበርያ ናይ ዝኾነ ይኹን ሓይልታትን ዝኾነ ይኹን ገበን ዘይፍጸመሉን ጽሩይ ገማግም ኣፍ ደገ ባሕሪ ከም ዘለና ምግንዛብ የድሊ። ሓይሊ ባሕሪ ናይ ኤርትራ ክዛረብ ከሎ ኣምጺኤልኩም ነይረ። ኣብ ልዕሊኡ ምስ ካልኦት ሓይልታት ድማ ኣብ ዞባና ነቲ ቀይሕ ባሕሪ ንምውሓስ ልዑል ኣገዳስነት ዘለዎ ተሳትፎ ክኸውን ከም ዝኽእል እዩ ዝርድኣኒ። ስለዚ ኤርትራ is becoming ኣብቲ ዞባ ኣገዳሲ ሃገር። ኩለን ኣብቲ ዞባ ዘለዋ፣ ኢትዮጵያ እንተሪኢኻዮ ውሽጣዊ ሕንፍሽፍሽ ኣለዎ። የመን እንተሪኢኻዮ ተደላይ ሃገር ኣይኮነን ወይ እውን ሓደገኛ ሃገር ኮይኑ ዘሎ እዩ ኣብዚ እዋን እዚ። ሱዳን ኣብ ከመይ ዝበላ፣ ሕጂ ናብኡ ክንሰግር ኢና። ስለዚ ሶማልያ የስ ከም ሃገር ጠጠው ክትብል ኣይከኣለትን ኣላ። ስለዚ ኣብ ቀርኒ ኣፍሪቃ ጅቡቲ ዝበሃል ኣመና ንእሽተይ ሃገር፣ ምሉእ ልኡላውነት ካብ ዘይብሉ፣ ማለት ጅቡቲ ድሮ ተበሊዑ ዘሎ ሃገር እዩ። ኤርትራ ማለት ግን ድንግል ሃገር ኢና ንርኢ ዘለና። So congratulation ህዝቢ ኤርትራ። ንኻልእ እዚ ኖርማል ክመስሎ ይኽእል እዩ፣ ንኤርትራ ግን ከም ኤርትራዊ ኮይንካ ክትሪኦ ከለኻ ኣመና ኪኖቲ ንልምምድ ተዓዲማ ትብሎ ዘላ ኪኑ ዝኸይድ ትርጉም ዘለዎ ኢና ንዛረብ ዘለና። Madagascar, Mauritius, Mozambique, Seychelles, and South Africa. Like I said, this is the maiden edition of ACARM. The exercise will be held every 2 years, and more African partners will be invited in the years ahead. This again is a first of its kind exercise for the Indian Navy and for India. It will be co-hosted by the Indian Navy and the Tanzania People Defence Force, and will also witness participation from 10 African countries from the east coast of Africa. African partners will be invited in Djibouti. ብሓፈሻ እዚ ንሪኦ ዘለና ንገሊኦም ክፍንጀሩ ክሳብ ዝደልዩ ገይርዎም ዘሎ። በዚ ምስ ህንዲ ኣብቲ ናብ ህንዳዊ ውቅያኖስ ዘውፅእ ኣብኡ እያ ልምምድ ክትገብር ትኸይድ ዘላ ኤርትራ። ብንየው ብግምጣሉ እንተሪእናዮ ድማ እቲ ናይ ሬድ ሲ ሪጅን ዝበሃል ዘሎ ድማ እቲ ሬድ ሲ ፎረም ዝበሃል ኣብቲ ከባቢያ ማለት እዩ። የመን፣ ኤርትራ፣ ጅቡቲ፣ ሶማል፣ ሱዳን፣ ግብፂ፣ ጆርዳን፣ ስዑዲ ዓረብ ዝሓዘ ድማ ኣብዚ እውን ምስዘን ሃገራት እዚኣተን ዘለዋ ዝምድና እናተጠናነገ እናሓየለን ዝኸደሉ ዘሎ እዩ። ሕጂ ናብዚኣ ክምለስ ምእንታን መጀመርያ በዚ ብሬኪንግ ኒውስ ንጀምር። Sudan, where the army has retaken the main international airport in Khartoum. This shows troops in Tabor camp, which was the biggest base for the RSF in Khartoum. They've also taken over the Yarmouk military complex. That's the largest weapons manufacturing plant in the country. Last week, the army claimed control of the presidential palace. Hiba Morgan is in Khartoum to unpack the significance of እንታይ ንሰምዕ ኣለና ኣብዚ? ሱዳን ናይ ቤተ መንግስቲ ኣብ ዝሓለፈ መዓልታት ወሲዳ ተባሂሉ ዓቢ ዜና ኮይኑ ነይሩ። ሕጂ ድማ ነቲ ኤርፖርት ከም ተቆጻጸረ እቲ ሰራዊት ናይ ሱዳን እዩ ዝንገር ዘሎ። ኣገይን ሓደ ዓቢ ኣገዳሲ ምዕራፍ እዩ እዚ እውን። ምክንያቱ ሱዳን በቲ ናይ ኣልቡርሃን ሓይሊ ብፍላይ እቲ ካርቱምን ከባቢኡን እናተቆጻጸሮ እንድሕር ከይዱ ክሳዕ ክንዲ ምንታይ ንኤርትራ ርግኣት ንክባዕ ኣገዳሲ ነጥቢ ከም ዝኾነ፣ ምክንያቱ እቲ ምስ ኤርትራ ኮይኑ ዘሎ ሓይሊ እዩ ዝዕወት ዘሎ። በንጻሩ እቲ ካልእ እቲ ናይ ሕሜቲ ብኢማራት ዝዝወር ዘሎ ሓይሊ እሱ እንተዝዕወት ነይሩ ወይ እንተዝደፍእ ነይሩ ንኤርትራ ክንዲ ምንታይ ብሱዳን ዝብገስ ሕንፍሽፍሽ ክመጻ ምኻለ፣ ብመንገዲ ናይ ሃይማኖት ዶ፣ ብመንገዲ ናይ ዓሌት ዶ፣ ብመንገዲ ናይ ገለ ዶ። ስለዚ ኣገይን ንርእዮ ዘለና ኣገዳሲ ምዕራፍ ኢና ንርኢ ዘለና። ኩሉ እዚ ዝግበር ዘሎ ንኤርትራ ኣገዳሲ ነጥቢ እዩ፣ ዋላ እኳ ኤርትራ ብቐጥታ ትሳተፈሉ እንተዘየላ። All of this, Hiba, talk us through these latest gains by the Sudanese army and, of course, what all of this means within the context of this 2-year conflict. Well, the Sudanese army has been making a lot of progress just in the past few hours alone, since the early hours of Wednesday morning. Now, in just the past hour, they were able to regain control of the international airport, the main international airport in the heart of the capital. And that comes nearly 2 years after RSF control. The airport was one of the first places that the RSF took over during the first day of the conflict. And it was split into two. Part of it that was aligned to the general command of the army headquarters was under army ከም ንሪኦ ዘለና እቲ ኤርፖርት ድሕሪ 2 ዓመት እዩ እቲ ሰራዊት ናይ ሱዳን ዝቆጻጸሮ ዘሎ። ዓብዪ ፍናን እናተሰምዖን መመሊሱ እናሓየለን ይመጽእ ከም ዘሎን፣ RSF ድማ ብዙሕ ቪድዮታት ኣብዚ ከምጽኦ ዘይክል እናሃደመ ይኸይድ ከም ዘሎ። ሓንቲ ቪድዮ ክበክም እየ፣ ድሕሪኡ ናብቲ ናይ ዞባና ክሓልፍ እየ። እስከዚኣ ስምዕዋ። Means foreign fighters. But what is going in Sudan is more of an invasion, foreign invasion. That means foreign fighters backed by foreign countries and the militia of the RSF are just used as a tool. It's just useful idiots. They are እዚኣ ዘረባ እዚኣ ጽቡቅ ጌርኩም ሰሚዕኩማ ዶ? ኣብ ሱዳን ዝግበር ዘሎ RSF ምስ ሰራዊት ናይ ሱዳን ኣይኮነን ዝዋጋእ ዘሎ ኢልዎም። እዚ እቲ ሚድያ ክነግረና ዝፍትን ዘሎ ኢልዎም። ኣብ ሱዳን እቲ RSF ዝበሃል ሽማዊ ሓይሊ ኢልዎም። ብገንዘብ ዝተቆፀሩ ካብ ኮሎምቢያ፣ ካብ ካልእ ዓለም፣ ካብ ካልእ ኣፍሪካ፣ ካብ ዝተፈላለዩ ብገንዘብ ኢማራት ትኸፍሎም ዘላ ማለት እዩ፣ ዝተኸፈሉ ዕሱባት መፂኦም ናይ RSF ሰራዊት ተመሲሎም እዮም ዝዋግኡ ዘለዉ። እቲ ዕላማ ድማ ኢማራት ንካርቱም ሒዙ ነቲ ምዕራብ ናይ ሱዳንን ገለን ወሲዱ ነታ እንተኽኢሉ ንብሉእ ሱዳን ክጠቕልላ፣ እንተዘየለ ድማ ንካርቱም ሓዊሱ ሃገር ከቕውም እዩ ዝደሊ ነይሩ። ኩላ እታ ፕላኑ ስለ ዝፈሸለቱ ሕጂ ብደቡብ ሱዳን ድማ ሓድሽ ፕሮግራም ንምምቃል ይጓየ ከም ዘሎ ኢና ንርኢ ዘለና። ናይ ብሓቂ ዘገርም ኢና ንርኢ ዘለና። ከም ኤርትራዊ ካብዚ ንላዕሊ ትምህርቲ ክህልወካ ኣይክእልን እዩ። ንሱዳን ዘይፈልጥ ኤርትራዊ ውሑድ እዩ። እንተስ ብስደት እንተስ ብገለ ርእይዋ ኣሎ። ኣብ ስደት ዘለኻ ብፍላይ፣ ደገ ዘለኻ እውን ናይ ሱዳን ዘረባስ ኣለካ። ምስ ሰውራ ናይ ኤርትራ ዓቢ ምትእስሳር ዘለዋ ሃገር እያ። ህዝብና ድማ ብብዙሕ መንገዲ ዝተሓሓዘላ ሃገር እያ። ሱዳን ትኾኖ ዘላ እንድሕር ርኢኻ ውሽጣዊ ምትእትታው እንታይ ከም ዝገብር፣ ሃገር ምሉእ ብምሉእ ነብሳ እንተዘይተቆፃፂራ እንታይ ከም ዝወርዳ ህያው ኣብነት ንርኢ ኣለና። ስለዚ ተመሳሳሊ ኣብ የመን ነቲ ሑቲ ተቆፃፂርዎ ዘሎ ዘይኮነ እቲ ካልእ ክፋል ስዑድያ ዶ ካልእ ዶ ተኣኪቦም መፂኦም ነቲ ሃገር ኣይትብላዕ ኣይትስተ ገይሮማ። ንእሽተይ ደሓን ዝኾነ ክፋል ጥራይ እቲ ሑቲ ተቆፃፂሩ ዘሎ እምበር እቲ ዝዓበየ ክፋል ኣይቆፃፀሮን እዩ እውን። ሱዳን ድማ ሕጂ ንሪኦ ኣለና። ስለዚ ፕሊዝ ተጠንቀቑ። ኩሉ ግዜ ኣብ ከባቢና ካብ ሕማቕን ፅቡቕን ክንምሃር ክንክእል ኣለና። ሕጂ ክሰግር እየ ኣብቲ ናይ ዞባ። Are not decision makers, they are not actual, they are just executing. And the purpose of this war, from the perspective of the invaders, is to divide the country and to destroy. Number two, what I'm saying is substantiated by the behavior of the Janjaweed itself, or the militia. You know, it's just killing, looting, destroying. ፕሬዚዳንት ኮይኑ ከመሓድሮ ዝደልዮ ኣካል ብኢሜይል ክመርፅ ቀዳማይ ሚኒስትር ኣብይ ኣሕመድ ኣፍሊጡ ኣሎ። መረፃ ንምክያድ ዘኽእል ምቹው ኩነታት ምፍጣር ግድን እኳ እንተኾነ፣ ግዜያዊ ምምሕዳር ንሓደ ዓመት ዝናዋሕ ብምዃኑ፣ ንሓደ ዓመት ብፕሬዚዳንት ትግራይ ክመርሓ ዝኽእል ኣካል ህዝቢ ትግራይ ክመርፅ እዩ ቀዳማይ ሚኒስትር ኣብይ ኣሕመድ ጠቂሙ ዘሎ። ንክልተ ዓመት ኣብ ወርሒ ሓደ ስልጣን ግዝያዊ ምምሕዳር ትግራይ ንዓይ እዩ ዝምልከት ዝብል መከራኸሪ መርገፂ ህወሓት ብኣዲስ ኣበባ ተወቂዑ ኣሎ። ቀዳማይ ሚኒስትር ኣብይ ኣሕመድ ፕሬዚደንት ጌታቸው ረዳ ካብ ስልጣኑ ከም ዝተሰናበተ ዘረጋግፅ መልእኽቲ ሎሚ መዓልቲ ዘርጊሑ ኣሎ። እቲ ቀዳማይ ሚኒስትር ቀፃሊ ፕሬዚደንት ግዝያዊ ምምሕዳር ትግራይ ንምምራፅ ተጋሩ ብኢሜይል ተጠቂሞም ድምፆም ክህቡ ፃውዒት ኣቕሪቡ ኣሎ። ቀዳማይ ሚኒስትር ኣብይ ኣሕመድ ህዝቢ ትግራይ ግዝያዊ ምምሕዳር ክልል ትግራይ ፕሬዚደንት ኮይኑ ክመርሕ ብቑዕ እዩ ዝበልዎ ሰብ ብኢሜይል ሕፁያት ክመርፁ ፃውዒት ኣቕሪቡ። እቲ ሕፁያት ዕማማት ግዝያዊ ምምሕዳር ብኣድማዒ መንገዲ ክፍፅምን ከምኡውን ሰላምን ድሕነትን እቲ ክልል እውን ከረጋግፅ ክኽእል ኣለዎ ኢሉ ኣሎ። ይኹን እምበር እቲ ኢሜይል ንሓረስቶት ትግራይ ዝምልከት ኣይኮነን። ቀዳማይ ሚኒስትር ነዚ ፃውዒት ዘቕረበ እዚ ሎሚ ኣብ ወግዓዊ ገፃት ማሕበራዊ ሚዲያኡ ናብ መላእ ህዝቢ ትግራይ ኢሉ ብቋንቋ ትግርኛ ኣብ ዝሓለፎ መልእኽቲ እዩ። እቲ ቀዳማይ ሚኒስትር ብትግርኛ ዝተፃሓፈ መልእኽቲ ፃውዒት መረፃ ፕሬዚደንት ግዝያዊ ምምሕዳር ትግራይ ዝብል ኣርእስቲ ሂብዎ። ኣብይ ኣብ መልእኽቱ ግዝያዊ ምምሕዳር ክልል ትግራይ ዝጣየሽ ኣዋጅ እቲ ምምሕዳር ንክልተ ዓመት ጥራሕ እዩ ከገልግል ከም ዘፍቅድ ኣዘኻኺሩ። ይኹን እምበር እቲ ቀዳማይ ሚኒስትር ኣገዳዲ ምኽንያት እንተሃልዩ ዕድመ ናይቲ ግዝያዊ ምምሕዳር ክናዋሕ ከም ዝኽእል እውን ኣመልኪቱ እዩ። ከም ዝፍለጥ ይብል እቲ ቀዳማይ ሚኒስትር ብመሰረት ሕገ መንግስቲ ፌደራል ዓንቀፅ 62 ንኡስ ርእሲ 9 ከምኡውን ብመሰረት ስምምዕነት ፕሪቶርያ ኣብ ክልላት ምእታው ጣልቃ መንግስቲ ፌደራል ንምድንጋግ ብዝወፀ ኣዋጅ ቁፅሪ 359/1995 መሰረት ከምኡውን ምምስራት ኣሳታፊ ግዝያዊ ምምሕዳር መንግስቲ ትግራይ ብዝምልከት ዝተደንገገ ናይ ቤት ምኽሪ ሚኒስትራት ደንቢ ቁፅሪ 533/2015 መሰረት ዝቖመ ግዝያዊ ምምሕዳር ትግራይ ንክልተ ዓመታት ኣብ ስራሕ ከም ዝፀንሐ እዩ ዝፍለጥ። ግዝያዊ ምምሕዳር ትግራይ ንክልተ ዓመት ጥራሕ እዩ ክፀንሕ ዝኽእል። ጭቡጥ ምኽንያት እንተሃልዩ ግና ዕድመ እቲ ግዝያዊ ምምሕዳር እንታይ ኢና ንሰምዕ ዘለና? ድራማ ናይ ኢትዮጵያ መወዳእታ ስለ ዘይብሉ ጌና መሰልሰላ ይብልዎ ብዓረብ፣ መሰልሰላ ፊልም ኢና ንርኢ ዘለና። መልክዓታ ትቕይር፣ ሓደሽቲ ካራክተርስ ይኣትዋ፣ ዝነበሩ ገለ ካራክተርስ ካልእ ሮል ይወሃቦም። ልክዕ ከምዛ ኣገዳሲት ወይ እውን ድራማዊት ፊልም ጌርኩም ውሰድዋ። ብኩሉ መንገዲ ንዑ እያ ትመስል። እዚ ናይ ኣብይ ኣሕመድ ኢትዮጵያ ንሪያ ዘለና። ሕጂ ኣብይ ስማርት እንድዩ ክኾነሎም ዝፍትን ነቶም ኢትዮጵያውያን፣ ናይ IT ክእለት ዘለዎ ላፕቶፕ ሒዙ ገለ ሓንሳብ ኣይፎን እናርኣየ ገለ እንድዩ ዝጀሃር። ለንቀነ ድማ ህዝቡ ዘይፈልጥ መስል፣ I don't know ኣበየናይ ፕላኔት ከም ዝነብር። ብርግፅ ህዝቡ ይፈልጦን እዩ ኣብይ፣ ምክንያቱ ንሱ ኣብታ ደሴት ናይ ፓራዳይዝ ኣብ ርእሱ ዘላ ናይ ፕሮስፐሪቲ ፓራዳይዝ ኣብኣ እዩ ዝቕመጥ። ዝዝውር፣ ዝኸደሉ መኪና፣ ዝረግፆ፣ ዝኽደኖ ክዳን፣ ዝበልዖ መግቢ ካልእ ሃገር እዩ። ኢትዮጵያ ኣይኮነን፣ ቲፒካል ኢትዮጵያ ኣይኮነን ንሱ ዝፈልጥ። ሕጂ ኩሉ ኢትዮጵያዊ ኢሜይል ከም ዝጥቀም ወይ ኩሉ ትግራዋይ ኢሜይል ከም ዝጥቀም፣ ኢንተርነት ኣክሰስ ዘለዎ፣ እቲ ጫፋት በረኻታት መግብን ማይን ስኢኑ ብጥሜት ዝለሓስ ዘሎ ህዝቢ ብኢሜይል ጌርኩም መራሒኹም ክትመርፁ ትኽእሉ ኢኹም ኢሉ ኢሜይል ሰዲድሎም ኣሎ። እቲ ኢሜይል ከዓ ኣብ ኤክስ ፖስት ገይርዎ ዘሎ ወይ ኣብ ፌስቡክ። ስለዚ ብፅሑፍ ይኣይ ካብኡ እንታይ እዩ ኢንተሊጀንት መራሒ ምዃኑን ፍትሓዊ መራሒ ምዃኑን፣ ይኣይ እቶም ኢሊት ባዕሎም ንዖም ዝምችኦም ከይመርፁ ህዝቢ ካልእ ሂቦምሲ ጠቁሙ ገለ ዘድሊ ነገር ኢሉሲ ይኣይ ስማርት ምዃኑ እዩ ክገልፅ ዝፍትን ዘሎ። ንብዙሓት ተጋሩ ድማ ውርደት ኣብ ርእሲ ውርደት ይወርዶም ከም ዘሎን ኣመና ከም ዝተናዕቁን ብኣቢይ ኣሕመድ ኣብ ዝሓለፈ ነቶም ኣገደሲ ዝበሎም ጀነራላት ንምቕንፃል መደብ ኣበጊሱ ከም ዘሎን ኩሉ እቲ ዝገብሮ ዘሎ ድማ ናብ ሓደ ኲናት ገፁ ክኸይድ ዝኽእል ወይ እውን ንተጋሩ ታርጌት ገይርዎም ከም ዘሎ ብኩሉ መንገዲ ኢና ንርኢ ዘለና። እቲ ሕቶ ናይ ኣፍደገ ባሕሪ ዝብልዎ ዘለዉ እናቐፀለ እዩ ዝኸይድ ዘሎ፣ ግን እቲ ኣጀንዳ መጀመርያ ንተጋሩ ከዳቕቕ ይፍትን ከም ዘሎ ኢና ንርኢ ዘለና። ኣጀንዳ ናይቲ ግዜያዊ ፕሬዚደንት ኢሉ ጌታቸው ረዳ ካብታ ድራማ ካብታ ፊልም ስለተኣለየ፣ ካልእ ሕጂ ነታ ቦታ እቲያ እቶም ኣብ ትግራይ ዘሎ ብፍላይ እቲ ናይ ብደብረፅዮን ዝመሓደር ዝምራሕ ጉጅለ ነቲ ወዲ ወረደ ዝበሃል መራሒ ክገብሮ ኢሉ ነይሩ። ንዑ እንተገይርዋ እታ ድራማ ብኸላ ክድቅስ ስለትኽእል ኖ መቐረት ንክህልዋ ኢሉ ንህዝቢ ኣቕሪበዮ ኣለኹ። ሽዑ ዝደለዮ ክገብር ከሎ ህዝቢ እውን ከምኡ ኢሉ ኢሉ ፋብሪኬትድ ገይሩ ባዕሉ ከምኡ ክብል ከም ዝኽእል። ስለዚ ኣገይን እቲ ድራማ እናቐፀለ ይኸይድ ኣሎ። እቲ ኣብ ልዕሊ ተጋሩ ዝግበር ዘሎ ድማ ይቕፅል ኣሎ። ተጋሩ ብዛዕባ እዚ እንታይ ዓይነት ሪኣክሽን ኣለዎም፣ እንታይ ይብሉ ኣለዉ? እስከ ንእሽተይ ካብ ኣፎም ንስማዓዮ፣ ባዕልና ጥራይ ከይንብሎ እውን። እዚ መልእኽቲ ቀዳማይ ሚኒስተር ድሮ ብዙሓት ርእይቶታት ይወሃቦ እዩ ዘሎ። ገሊኡ ዝኾነ ይኹን ንትግራይ ይጠቅም ኢሉ ዝሓሰቦ ሰብ ብቕንዕና በቲ ኢሜይል ይጥቀም እዩ ዘሎ። ገሊኡ ድማ ህዝቢ ትግራይ ምእንተ መሰል ርእሰ ውሳንኡ ክብል ክቡር መስዋእትነት እናኸፈለ ዝመፀ ህዝቢ ብማሕበራዊ ሚድያ መራሒኻ ምረፅ ዝብል ኣይምጥኖን ኣይገልፆን ይብሎ ኣሎ። እዚ ኩሉ ውርደት መፂኡና ዘሎ ብሰንኪ ኣነ ዘይባረኽክዎም፣ ኣነ ዝበልክዎ እንተዘይኮይኑ ወይ ድማ ኣነ ዘይመርሓ ትግራይ ስልጣን ንዓና እዩ ዝምልከት ካብ ዝብል ህልኽን ድንቁርናን መራሕቲ ህወሓት ዝብገስ እዩ ዝብሉ ወሃብቲ ርእይቶ እውን ኣለዉ እዮም። ንፃውዒት ቀዳማይ ሚኒስትር ኣብይ ኣሕመድ ካብ ቤት ፅሕፈት ህወሓት ድማ መልሲ ይወፅእ ኣሎ። ላዕለዋይ ሓላፊ ኣብ ቤት ፅሕፈት ህወሓትን ንጉዳያት ዲያስፖራ ዝምልከትን ዘተሓባብር ኣቶ ኣባዲ ገብረስላሰ መልሲ ፅሒፉ ኣሎ። ኣቶ ኣባዲ ብልፅግና ኦሮሞ ንትግራይ ክንዕቓ ኣይኽእልን፣ እኳ ደኣስ ንትግራይ ንምድኻም ኩሉ ዝከኣሎ ይገብር ኣሎ ኢሉ ኣሎ። ኣብ ሙሉእ ዓለም ዝርከብ ትግራዋይ ክኹንኖ ዝግባእ ጨካን፣ ነውራምን ስሱዕ ሕልሚ ብልፅግና ኦሮሞ እዩ ኢልዎ ኣቶ ኣባዲ። ኣብይ ኣሕመድ ዓሊ ንህዝቢ ትግራይ ዋላ እኳ መራሒኻ ናይ ምምዳብ ሓላፍነት ናተይ እንተኾነ ግን ድማ ፍትሓዊ ስለ ዝኾንኩም መራሒኻ ብፌስቡክ ክትጥቁም ዕድል ሂበካ ኣለኹ ይብለና ኣሎ። ግብፅና ኤርትራ የቀይ ባህር ጉዳይ የማይመለከታቸውን ሀገራት ጣልቃ ገብነት እንደሚቃወሙ አስታውቀዋል። የግብፁ ፕሬዝደንት አብዱል ፈታህ አልሲሲና የኤርትራው የውጭ ጉዳይ ሚኒስትር ኦስማን ሳሌህ በትላንትናው ዕለት በካይሮ ተገናኝተው በቀጠናዊ የደህንነት ጉዳዮች፣ ለሶማሊያ ድጋፍ በሚደረግበት መንገድ፣ በሱዳን ወቅታዊ ሁኔታ እንዲሁም በቀይ ባህር ደህንነት ዙሪያ መወያየታቸውን የግብፅ መገናኛ ብዙሃን ዘግበዋል። የኤርትራ የውጭ ጉዳይ ሚኒስትር ኦስማን ሳሌህ መቸም ብጉዳይ ናይ ኤርትራን ግብፅን ዝግበር ዝምድና ዝኾነ ይኹን ርክብ ብዙሕ ዘረባ እዮም ዝዛረቡ ዘለዉ። ሓንቲ ብተደጋጋሚ ዝዛረብዋ ዘለዉ እዛ ስእሊ ትሪእዋ ዘለኹም ሚኒስትሪ ጉዳያት ወፃኢ ናይ ኤርትራ ምስ ፕሬዚደንት ናይ ግብፂ ኣብዱልፈታሕ ኣልሲሲ ኣብ ዝተራኸበሉ ብየማን ወገን መን ንርኢ ኣለና? ሚኒስትሪ ጉዳያት ወፃኢ ናቱን ሓላፊ ናይ ስለያ ናይ ግብፅን እዮም ኣብኡ ዘለዉ። ስለዚ ሞር ናይ ሴኩሪቲ ጉዳይ ክኸውን ከም ዝኽእል እቲ ርክብ ዘሎ ፍርህን ራዕድን ፈጢሩሎም ስለ ዘሎ ዳርጋ ናብ ህውተታ ናይ ኲናት ወሲድዎም ኣሎ። እሳቶም ዝብልዎ ዘለዉ ብዝሒ ህዝቢ ስለ ዘለና፣ ገለ ስለ ዘለና፣ ብፍላይ ኣንጻር ኤርትራ ድማ ዘተኮረ ፕሮፓጋንዳ ናይ ኲናት እዮም ጀሚሮም ዘለዉ። እሱ ናብ ትግራይ እውን ክንሪኦ ኢና ብክልተ መልክዕ። እስከ ኣብዚ ረኣዩ። ምድር ላይ የሚፈራው ነገር ምንድን ነው ካልከኝ፣ ብቻውን ከኢትዮጵያ መንግስት ጋር መጋፈጥ ነው። ጌታቸው ረዳ ገብቶታል። እችን ጉዳይ በግልጽ ተናግሯታል በቀደም። ጌታቸው ረዳ ራሱ ሻዕቢያ በምድር ላይ የሚፈራው ከኢትዮጵያ ጋር ፊት ለፊት መጋፈጥ ነው። እኛ ደግሞ እኮ ምንም ስለምናደርገው አይደለም እኮ ወፉ፣ መከላከያን ትገነባለህ፣ ፊልድ ማርሻልን እንትን አለ፣ ከዛ በኋላ ታጠናክርና ምን ታደርገው መሰለህ? ዝም ብለህ ታየዋለህ። ወያኔ ሻዕቢያ እንዲሁ በፍርሃት እየተወረከረከ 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 ይወድቃል፣ ይወድቃል። ዝም ካልኩ። ናይዚ ሰብ እዚ ምድርባሽ ኣነ ብጣዕሚ እዩ ተኸይፈኒ። ገለ ካብቲ ደስቐኒ ዘረብኡ እሱ እዩ። እንታይ እስኪ ይብል ኣሎ? ናይ ሻዕብያ እቲ ቀንዲ ደፍርሁ ነገርሲ እንታይ እዩ እስከ ይብል ኣሎ። ምስ ኢትዮጵያ በይኑ ንምውጋእ እሱ እዩ ደፍርሆ ይብል ኣሎ። ኣታ ኢትዮጵያ በይና እንተኮይና ደኣ ንኤርትራ ኣነሲ ሓሶት ተደጋጊምካ ሓቂ ከም ዝመስል ብዙሕ ግዜ ኣብ ርእሶም ሓሶት ስለ እታ ፊልሚ ናይ ሓሶት ስለ ዝደጋገምዋ ከም ሓቂ ኮይና ኣብ ርእሶም እየ ዝብል ኣነ። ምክንያቱ ማለት ክሕስቡ ከለዉ ኮንፊደንስ ኣለዎም እዞም ሰባት እዚኣቶም፣ ብድርቅና እዮም ዝሕስቡ። ኤርትራ ኣመፃፅኣ ዘመሰለ እዚኦም እንታይ ዝብል ቲዮሪ ኣብ ርእሶም ኣትይዎም ዘሎ፣ ንሻዕብያ ክብገስ ከሎሲ ካልኦት ሓይልታት እዮም ዝድግፍሉ ነይሮም። ስለምንታይ ከ ከምኡ ክብሉ ይግደዱ መሲልካ? ሻዕብያ በቲ ናቶም ርእሲ ውሑድ ህዝቢ፣ ድሩት ዓቕሚ፣ ንእሽተይ መሬት፣ ብዙሕ ዘይብሉሲ ከመይ ገይሩ ንኢትዮጵያ ስዒርዋ ቅድሚ ሕጂ ኣብቲ ናይ 30 ዓመት? ሕጂ በቲ ናቶም ጸቢብ ርእሲ እንድዩ ዘለዎም። They really have analytical capability ናቶም ከቢድ እዩ። That's why ድማ ስዕረት ኣብ ርእሲ ስዕረት ኣብ ርእሲ ስዕረት ኣብ ርእሲ ስዕረት ዘጋጥሞም። There is a reason for it። ተርዲኹም ኣለኹም? ኢትዮጵያ ኣብ ቅድሚ ኤርትራ ኩሉ ግዜ ትሰዓር ምኽንያት ኣለዎ። ተርዲኻ ብማትስ ክትሪኦ ከለኻ ወይ እውን ንሳቶም ሲ ነገራት ፋክቹዋሊ ክንሪኦ እስከ ንፈትን እንድሕሪ ኢሎም ስትራተጂ ዝበሃል ኣብ ርእሶም ኣይኣቱን እዩ። ናቶም ዓይነት ኩና እንታይ እዩ? ብዝሒ ሰብ ጥራይ እዩ። ብዝሒ ሰብን ብዝሒ ሓፂንን። እዚ ነቲ ኩናት ዝውድኦ እዩ ዝመስሎም። ምክንያቱ ጥንታዊ ኣተሓሳስባ ስለ ዘሎ። ስትራተጂ ዝበሃል ኣብ ኩናት፣ ኣብ ቢዝነስ ስትራተጂ ዝበሃል ክንዲ ምንታይ ኣገዳስነት ከም ዘለዎ I don't think ዝርድኦም ኮይኑ ይስምዓንን እዩ። ስለዚ እንታይ ዝብል ዘሎ እዚ እቲ ኩሉ ተደጋጋሚ ኤርትራ ትስዕሮም ዝነበረት ክዋሕጠሎም ኣይከኣለን ኣሎ። ማለት ሲ ኤርትራስ ክንደይ ግዜ እያ ፕሩፍ ክትገብር ዘለዋ? ሕጂ ሲ ኢትዮጵያ በይና ኮይና ሲ ንኤርትራ ሲ እንታይ እያ ከተፍርሃ? ባይ ዘ ወይ እቲ ታሪክ ናቱ ሲ ሓሶት ምዃኑ ብምንታይ ትርዶ መሲልኩም? 98 ወያነ ምስኦም እዩ ነይሩ። እቲ ቀደም እንታይ እዮም ዝብሉ፣ ሻዕብያ ወያነ እዩ ዝሕግዞ ነይሩ እንዲዮም ዝብሉ ነታ ሓሶቶም ክጠቕሞም። 98 ወያነ ንኩላቶም ኢትዮጵያ ሒዙ ይመፅዩ። So what happened then? መልሲ የለን። ስለዚ እዚኦም ሰባት እዚኣቶም ናይ ብሓቂ ኤርትራ ሕማቕ ስምብራት እያ ገዲፋትሎም። ስለምንታይ መሲልኩም? ምስ ኬንያ እንተተዋጊኦም እንተተሳዒሮም ደሓን ብዙሓት ህዝቢ እዮም፣ ናይ ደገ ሓገዝ ኣለዎም ገለ ክብሉ ይኽእሉ እዮም። ተረዲኹም ኣለኹም? ምስ ሱዳን እንተኢሎም ዓረብ ይሕግዝዎም ነይሮም። ምስ ኤርትራ ዝገብርዎ ኩናት ሓንቲ ግዜ ዘይኮነ ብተደጋጋሚ ስለ ተሳዕሩ፣ ፊልድ ማርሻል ናቱ ድማ ምሩኽ ናትና ስለ ዝነበረ፣ ኣሜን ኤርትራውያን ክንኮርዕን ክንምክሓሎምን ነዚኦም ይግብኣና እዩ። ትምክሕቲ ጽቡቕ ኣይኮነን፣ ንኤርትራ ድማ ዘድልያ ኣይኮነን፣ ግን ነዚኦም ክንምክሓሎም ንኽእል ኢና። ፊልድ ማርሻል ናቱስ for God's sake ምሩኽ ናትና እዩ፣ ምሩኽ ናይ ኤርትራ እዩ ነይሩ። ኩሎም እቶም ዓበይቲ ወታደራውያን መኮንናት ናቶም ነቲ ኩናት ክመርሕሉ ኢሉ ዝፍክረሎም ዘሎ። ኣሜን ኢትዮጵያ ሲ ካብ ብርሃኑ ጁላ ገለ ቁርብ ሲ ብርሃኑ ጁላ እቲ ዝበለፀ መራሕና፣ እቲ ዝበለፀ ወታደራዊ ክኢላ ናቶም ስለ ዝኾነ እዩ መራሒ ገይሮሞ ዘለዉ። እቲ ዝበለፀ ወታደራዊ ካብቶም 120 ሚልዮን ኢና ዝብሉ እቲ ዝበለፀ ናቶም ሲ ኤርትራ ወሲዳ ኪድ ደሓን ካልኣይ ግዜ እንተረኺብናካ ግን እግርኻ ክንሰብረካ ኢና ኢሎም ዝገደፍዎ እዩ። እዚ እቲ ዝበለፀ ወታደራዊ ማዕረግ ወታደራዊ ሓላፊ ናቶም። ኣሜን ካብዚ ንላዕሊ ውርደት ክህሉ ይኽእል? Let's say ብርሃኑ ጁላ ኬንያ ማሪኻቶ እንተትነብር ደሓን ኬንያ ከምዚ ገይራ ኢሎም ሲ ነብሶም መፀናንዕዋ። ኤርትራ ዝማረኸቶ ሰብ እቶም ካልኦት ዓበይቲ ካድረታት ዝበሃሉ ድማ በዓል ባጫ ደበለ እንታይ ኢሎም ኣብ ናይ ዓሰብ ኲናት ሓንቲ ትንፋስ ምፍቓቕ ከነብል ኣይከኣልና በብዝኸድናዮ ንርኽበሽ ነርና ኢሎም። ስለዚ ሕጂ እንታይ ፍሉይነት ስለ ዘለካ ኢኻ ክትመፅእ ናብ ኤርትራ? Anyway, it's good ነቲ ዘረብኦም ሰሚዕና እቲ ፈኸራ ናቶም ባዕሎም ክምልስዎ ከለውን እቲ ናይ ኤርትራ ታሪክ ድማ መመሊሱ ካባይ ንላዕሊ ነዛ ዘረባ እዚኣ ፅቡቅ ገይሩ ዝመለሳ ኣሎ። እስከ ንስማዓዮ ደሓን። ምክንያቱ ዓፈርፈር መይብል ፅብቅቲ መልሲ ክድወሃበ እያ። ስምዕዎ ደሓን። ለሚወድቀው ደግሞ አንድ ፈሪ ሆኖ በፍርሃት የሚወድቀው፣ ሁለት እድሜው ገፍቶ ስለሄደ እየተብረከረከ ነው። 80 ዓመቱ ነው። የለም እኮ። ሶስተኛ ማወቅ ያለብህ ወፉ እንዲህ እያየ የሚወድቀው ለምን መሰለህ? ዱቄት አቅም እንዳለው ያውቃል። ዱቄት እንደሆነ። አራተኛ ምን ያውቃል? አራተኛ የሚወድቅበት ምክንያት ሻዕቢያ እንዲሁ ስታየው፣ ዝም ብለህ ስታየው፣ ምንም ሳትወጋው ነው የሚወድቀው እኮ። ለምን? ጥላቻ ደግሷል ውስጡ። የተመሰረተው በጥላቻ ነው። ኢትዮጵያን ጠላት ብሎ ነው የያዘው። ብምጥማት ከሸቑርሮ ዝፍትን ወይ ብዝሒ ሰራዊትን ዘመናዊ ቁፅሪ ህዝቢ ጥራሕ ብምጥማት ከሸቑርሮ ዝፍትን ወይ ብዝሒ ሰራዊትን ዘመናዊ ኣፅዋርን ኣኽቲተ ክስዕሮ ይኽእል እየ ኢሉ ዝብገስ ዝኾነ ምኩሕ ሓይሊ ዕጭኡ ውድቀትን ውርደትን ጥራይ ምዃኑ ንፈታውን ጸላእን ብማዕረ ብሩህ ኮይኑ ኣሎ። ክልተ፣ ዛጊት ኣብ ኢትዮጵያ መንግስትን ህዝብን ኤርትራ ዘይድግፎ ስርዓት ክሰርር ከም ዘይክእል፣ እኳ ደኣ ብኣንጻሩ ብኣሊፍ ከም ዝጠፍእ ተነጺሩ ኣሎ። ኣብዚ ጉዳይ እዚ ናይ ህዝባዊ ግንባር መምዘኒት ክራይተርያ ሓንትን ሓንትን ጥራሕ እያ። ኣብ ኢትዮጵያ እንተ ብናይ ባዕሉ ውጥን እንተ ብናይ ካልኦት ናጽነት ኤርትራ ዘይተዋሕጠሎም ሓይልታት ብዝገበሩሉ ምድፍፋእን ምትብባዕን ተደሪኹ ንልኡላውነት ኤርትራ ክደፍር ዝህቅን ወይ ዝብገስ ዝኾነ ሓይሊ ኣብ ስልጣኑ ክቕጽል ኣይተፍቅድን እያ። ኩሎም እቶም ንናጽነት ኤርትራ ክኾልፉ ክስርዙን ዝተበገሱ ስርዓታት ኢትዮጵያ ሓደ ድሕሪ እቲ ካልእ ተጻሒሮም ተፋንዮም ኣለዉ። ኣብ ቅድሚ ሰራዊት ኤርትራ መንግስቲ ሃይለ ስላሴ ክሰርር ኣይከኣለን። መንግስቲ ደርግ ባህሪሩ ሃገር ራሕሪሑ ኮብሊሉ። መንግስቲ ህወሓት እውን ካልእ ምርጫ ዘይብሉ ኮይኑ ተሪፉ ኣሰሮም እቲ ናይ ጥፍኣት ጉዕዞ ኣትሒዝናዮ ኣለና። ሰለስተ፣ ኣብ ስልጣን ዘሎ ይኹን ብሕጂ ዝመጹ መንግስታት ኢትዮጵያ ዝኾነ ፖለቲካዊ ሕብሪ ይሃልዎም፣ ብዘይካ ምስ መንግስቲ ኤርትራ ተሰማሚዕካን ሓድሕድ ብምክብባር ናይ ሓባር ረብሓ ዝሕፈሰሉ ዓውዲ ጣጢሕካ ምጓዓዝን ካልእ ምርጫ ክህልዎም ኣይክእልን እዩ። እቲ ክሳብ ሕጂ ተኸታተልቲ ስርዓታት ኢትዮጵያ እንተ ብናይ ባዕሎም ትምክሕቲ እንተ መጋበርያ ናይ ግዳም ሓይልታት ኮይኖም ክኽተልዎ ዝጸንሑ ንሉዓላውነት ኤርትራ ናይ ምዕንቃፍ ወይ ምድፋር ፖሊሲ ዘዋጽእ ከም ዘይኮነ ተገንዚቦም ክህልዉ ተስፋ ንገብር። ኣርባዕተ፣ እቲ ብቐንዲ ህወሓት ንዓኣ ስዒበን ድማ ኩለን ፖለቲካዊ ሓይልታት ትግራይ በብእዋኑ ከልዕልኦ ዝጸንሓ ስሱዕን ዘይክውንነታውን ሕልምታት ብሓይሊ ብረት ከረጋግጽኦ ከም ዘይክእላ ሕርሕራይ ገይሩ ተሰቂርወን ኣሎ። ብዘይካዚ ደጊም መጻኢ ዕድል ትግራይ ኣብ ውሽጢ ኢትዮጵያ ኮንካ ብዝግበር ሕጋውን ፖለቲካውን ቃልሲ እምበር ብሓይሊ ናጻ ትግራይ ናይ ምምስራት ፕሮጀክት ናይ ምስግዳዶ ኣፍ ደገ ብሓጺን ማዕጾ ተረጊጡ ከም ዘሎ ንኹሉ ልቦና ዘለዎ ትግራዋይ በርሃው ኢሉ ተገሊጹ ኣሎ። ሓሙሽተ፣ ልዕሊ ኩሉ ንጹር ኮይኑ ዘሎ ሓቂ ግን ካብዚ ንኔው ንህወሓት ከም ሚዛን ዝወሃባ ፖለቲካዊ ሓይሊ ብቂዓስ ካብ ፖለቲካ ትግራይ ብቐይሕ ካርድ ትባረር ምህላዋ እዩ። እቲ ዝዓበየ ጸገም ከኣ ዛጊት ኣብ ፖለቲካዊ ደረት ትርኢት ትግራይ ኣብ ዑና ህወሓት ተደኲኑ ብንጹር ስነ ሓሳብ እናተመርሐ ንህዝቢ ትግራይ ኣእሚኑን ኣወሃሂዱን ክመርሕ ዝኽእል መተካእታ ውዳበ ዘይምህላው እዩ። ኣብዚ ሓጺር መጻኢ ብሓፈሻ ከምዚ ንሪኦ ዘለና ኣወል ስዒድ ኣቐድም ኣቢሉ ዝበሎ እዩ ነይሩ። እቲ ኩነታት ድማ እናነፀረ ይመፅእ ኣሎ። ካብዛ ዝበላ ትወፅእ ነገር ድማ ይረኣናን። ምናልባት ትቕየር እንተላ እቲ ህወሓት ከም ብሓድሽ ከተንፍስ ዕድል ክረክብ ይኽእል እዩ። ንከተንፍስ ሻዕብያ እንተፍቂድሉ ጥራይ ኢኻ ሓቅሓሽ ወይ እውን እንተፍቂድሉ ዘይኮነ ምስ ሻዕብያ ሰላም ክገብር ተኽኢሉ እዩ። ኣንፃር ሻዕብያ ክዕንድር ተጀሚሩ ግን እታ ዝብላ ዘሎ ክትቅፅል ምዃና እያ። እርግጠኛ ሁኜ ልንገራችሁ፣ እርግጠኛ ሁኜ ከኤርትራ ጋር የተጀመረው መፋጠጥ አብይ እንደምታውቁት አይደለም ማዋረድ ይችልበት የለ የሚያምኑትን ደጋፊውን በማዋረድ እንደ አብይ ውጤታማ ሰው የለም። በነገራችን ላይ ይሄ ምሁር ነኝ የሚለውን በሙሉ ኮፍያ አጣሞ ወጥቶ ጸጉር አንጨባሮ የምሁርነት መለኪያ የሚያደርገውን በሙሉ አፈር እያስጋጠ በማዋረድ አብይ በዚህ ማስተርስ አለው። በዛኛው ነው ሰባተኛ ክፍል። በዚህ አቅም አለው። አድርባይነትንማ እንዴት እንደሚጠቀምባት። ብሓፈሻ እቲ ናይ ኣቢ ሽጣራ እንድዩ ዝጋለጽ ዘሎ። ኣቢ ኣሕመድ ኣንጻር ኤርትራ ፕሮፓጋንዳ ዝገብሮ ዘሎ። ባይ ዘ ወይ ኣቢ ኣሕመድ ቅድሚት ተመሊስካ ተሪኻዮ ዳርጋ ዝተዓወተሉ ኩናት የብሉን። ኣቢ ተዓዊቱ ዝወድኦ ኩናት የለን። ኩሉ ዘበገሶ እናበርትዐ እዩ ዝኸይድ ዘሎ። ኩሉ ዘበገሶ ሽግር እናበኣሰ እናዓበየ እዩ ዝኸይድ ዘሎ። ስለዚ ኣቢ ኣሕመድ ኣብዚ እዋን እዚ ኣንጻር ኤርትራ ዝብሎ ዘሎ እንዲሕር ናይ ብሓቂ ማለት ኣብዚ ይፍክሩ ኣለዉ እንድዮም፣ ኣጽዋር ገለገለ ጌርና ኣለና፣ ዓቕምና ተደላዲሉ እዩ ዝብል መናውራታት ይቕጽል ኣሎ እዩ። እዚ ከም ትሪእዎ ነዘን ሰራዊት ሓፍኮፍ የብልወን ኣለዉ። ግን ንምንታይ እቲ ዕላማ ብዙሕ ሰራዊት ናብቲ ዓፋር ዝበሃል ወገን የቀራርቡ ከም ዘለዉ ግን ቋንቋ ቀይሮም እዮም። ኦልሬዲ ፍርሂ ኣብ ውሽጦም ኣትዩ ኣሎ። ካብ ኣፉ ድሓን ስምዕዎ ገለ ካብቲ ፈካሪ ሰብ ይሄ ፈጠራ፣ ይሄንን ፈጠራ ሾው ምን ትፈልጋለህ? እንዲህ እንዲህ ያሉ ዘመናዊ የጦር መሳሪያዎችን ይዘን ተንደርድረን ተስካር ነው የምንነፋለው እያልን ነው መሄድ ብቻ ነው። ከዛ ምንድን ነው የምናደርገው? ሁሌ እናንተ የምታስቡት ምንድን ነው እሱ መሰለህ? ወፍሩ ስዩም አሰብን እንይዛለን ብለህ እያወራህ እኔ እኮ ብልጥ ነኝ፣ ሳወራ ለከት አለኝ። ስጠግግ ነው ይኸውልህ ወፍዬ። ቀጥታ ሂድና አሰብን ያዝ ብዬ አላውቅም። እኔ አይደለም ምንም ምለው የማወራት ስትራቴጂክ ናት። ወፍ እስኪ ሞክሩን ነው የምለው። እስኪ ሞክሩን። ትንኮሳ ማድረግ ነው የፈለከው? ሕጂ እንታይ ዝብል ዘሎ? ኤርትራ እንተ ፈቲናትና ጥራይ ኢና ነዚ ኩሉ ኣፅዋርና ከነርኢ ንኽእል። ስለምንታይ እስከ ከምኡ ይብል ኣሎ? ዓቕሚ ስለ ዘይብሉ። ኤርትራ ከም ዘይትትኩስ ዝፈልጥ እዩ። ኤርትራ መደብ የብላን ከምኡ ክትገብር። ክትመፆ ድሌት የብላን፣ ጥቕሚ እውን የብላን። ንሳቶም ግን ኩሉ እዚ ፈራራራራራ ዝብልዎ ዘሎ ዓቕሚ ስለ ዘየለ እዩ። ዓቕሚ ስለ ዘየለ፣ ዓቕሚ ከም ዘለካ ኣክት ክትገብር ኣለካ። ዓሰብ ክንወስድ ኢና፣ ናትና ንብረት እዩ፣ ናትና ሸቐጥ እዩ ይብሉ ነይሮም። Okay, if that is the case, then why don't you try? ሻዕብያ ድማ ቤላ ገይሩ ገጢምዎም ስለ ዘሎ እንታይ ይገብር ኣሎ? ናይ ሰላም መንግስቲ ከም ዝኾነ እዩ ኣክት ዝገብር ዘሎ። ንሕና ናይ ሰላም ኢና፣ ናይ ውግእን ጃህራን ፈኸራን ኣብኡ የለናን። ንሕና ናይ ሰላም መድረኽ እዩ ዘለና። ብሰላማዊ መንገዲ ጥራይ ኢና ጉዳይና ክንፈትሕ ንኽእል። By the way፣ ኣብዚ እውን ሓንቲ መልእኽቲ ወፂኣ ቀንያ፣ ተደጋጋሚ ናይ ሰላም መንግስቲ ምዃኑ ኣምባሳደር ኣቶ ብርሃነ፣ ኣምባሳደር ናይ ኤርትራ ኣብ ኣሜሪካ ዘውፅኦ፣ እዚ ኩሉ ብዛዕባ ኤርትራ ሰራዊታ ተንቀሳቐስ ኣላ ዶ፣ ከምዚ ዝበሃል ዘሎ ዶ፣ ሰራዊት ናይ ኤርትራ ኣብ መሬቱ ከም ዘሎን ኣብ ዝኾነ ይኹን ቦታ ከም ዘይተንቀሳቐሰን፣ እቲ ኣንጻር ኤርትራ ዝግበር ዘሎ ደይ መደይ ኢልካ ዝግበር ዘሎ ምዃኑን፣ the unwarranted rhetoric on access to the Red Sea, which amounts to contradicting international laws, established norms and treaties governing territorial integrity። ስለዚ ኩሉ እቲ ናይ ሕቶ ናይ ቀይሕ ባሕሪ ዝብልዎ ዘሎ ሕጋዊ ዘይኮነ፣ ንዓለም ለኻዊ ኣካይዳ ንልኡላውነትን ግዛታዊ ሓድነትን ናይ ሃገራት ዝደፍር ከም ዝኾነ ምግንዛብ የድሊ። እቲ ናይ ሕቶ ናይ ዓሰብን ናይ ባሕርን ዝብልዎ ዘለዉ ልኡላውነት ናይ ሃገራት ዝደፍር እምበር ከምቲ ንሶም ከሽክዕዎ ዝፍትኑ ዘለዉ ከም ዘይኮነ፣ the international community's long standing historical role in undermining Eritrea's sovereignty, including historical injustice such as the forced federation with Ethiopia። ስለዚ ምስ ኢትዮጵያ ዝተገብረ ፌደሬሽን፣ ማሕበረሰብ ዓለም ኣብ ልዕሊ ኤርትራ ብተደጋጋሚ ዝገብሮ ዝነበረ ክሕደትን ጥልመትን ዘይፍትሓዊ ውሳነን፣ እንኮላይ እቲ ኣብ 52 ዝተገበረ ፌደሬሽን፣ Africa's longest war for Eritrean independence to repel። ስለዚ ኩሉ እቲ ፋክትስ ኣብ ግራውንድ ዘሎ ብምባል እዩ ዘነፃፅርዎ ዘሎ። Eritrea's continued post-independence struggles, including the foreign-backed aggression, illegal occupation and unjust sanctions። ስለዚ ኤርትራ ብተደጋጋሚ ብዙሕ በደል በቲ ማሕበረሰብ ዓለም ተደጊፋ ኢትዮጵያ ኣብ ልዕሊያ ከም ዝፈፀመትን፣ that is, it's time for the global community to take principled stance። ስለዚ ኣብዚ እዋን እዚ እቲ ማሕበረሰብ ዓለም ትኽክለኛ ስጉምቲ ንክወስድ ሚኒስትሪ ጉዳያት ወፃኢ ናይ ሃገር ኤርትራ ብተደጋጋሚ ይምሕፀን ኣሎ። ኩሉ እዚ ዝግበር ዘሎ ድማ ኤርትራ ደይ መደይ ኢሎም እዮም ዝገብርዎ ዘለዉ። ዋይ? ሚስካልኩሌሽን ክገብር ስለ ዝኽእል ኣቢ ባይታ የንፅፍ ኣለዉ። እዚ ኸ እንታይ እዩ? ኢንተርናሽናል ኮሚኒቲ ኤርትራ ኩሉ ዓለም ለኻዊ ሕጊ ኣኽቢራ ንዝኾነ ይኹን ኩናት ተበግሶ ከም ዘይብላ። And this is according to The Art of War ዝብል ሳንሱ መፅሓፍ ናቱ፣ ሓይሊ እንተለካ ሓይሊ ከም ዘይብልካ ኣክት ክትገብር ኣለካ። One to one war strategy ከምዚ እዩ ዝብል። ናይ ሕጊ ስትራተጂ ናይ ኩናት፣ ሓይሊ ዓብ እንተለካ ሓይሊ ከም ዘይብልካ ኢኻ ኣክት ክትገብር ዘለካ እዩ ዝብለካ። ኤርትራ ድማ ኤግዛክትሊ ሓደ ብሓደ ከምኡ እያ ትገብር ዘላ። ንሕና ንኩናት ድሌት የብልናን፣ ናይ ሰላም እዩ። ብርግፅ እውን ኤርትራ ኩናት ድሌት የብላን፣ ዋላ ክስዕሮ ትኽእል ተኾነት ናይ ሰላም ድሌት እዩ ዘለዋ፣ ናይ ምዕባለን ናይ ግስጋሰን እምበር ናብ ኩናት ክትኣቱ ትደሊ የላን። ስለምንታይ ከምኡ ትደሊ ኣላ? ኢትዮጵያ ባዕላ ክትፈርስ ምዃና ስለ ዝፈልጡ እዩ። They know። ንኢትዮጵያ እንተዘይ ተዛሪቦም፣ ብዛዕባ ኢትዮጵያ እንተዘይ ከይዶም ኢትዮጵያ ባዕላ ክትፈርስ ምዃና ፈሊጦም ኣለዉ። ዋይ? ስምዑ ኣብዚ መበል ሳልሰይቲ ቪድዮ። የአእምሮ ድርቀት ነው፣ ስርዓት አልበኝነት ነው፣ የአእምሮ ስልበት ነው፣ ወያኔነት ሁሉም ነገር ነው። ወያኔነት በነገራችሁ ላይ አሁን እነዚህ ቲክቶከሮቹ እነ ደምለውን ቀጥረው ይሄ ጥበቃውን ቀጥረው ያደረጉት ነገር ምን እንደው ታውቃለህ? መንግስቱ ኣብ ልዕሊ ጀነራላት ናይ ትግራይ ዝግበር ዘሎ ስምዑ፣ ክልተ ሰለስተ፣ ካራክተር ኣሳሲኔሽን፣ እገዳ፣ ፀገም፣ ስምዑ ደሓን ኣብዚ። ምክልኻል ኢትዮጵያ ብልዕሊ ሓደ ካብ ላዕለዎት ኣዘዝቲ ሓይልታት ትግራይ ዝኾነ ጀነራል ምግበይ ሃይለ ንፋኖ ደጊፍካ ድጋፍ ንፋኖ ደገፍ ሂቡ እዩ ዝብልን ካልኦት ክስታት ምቕራቡ ዝዝከር እዩ። ነስዒቡ ቢሮ ሰላምን ፀጥታን ትግራይ እቶም ዝቐረቡ ክስታት ሓላፍነት ዝጎደሎም ፀለመ ብምዃኖም ብምጥቃስ ድማ እቲ ሰራዊት ይቅርታ ይሕተት ክብል እዩ ፀዊዑ። እቲ ቤት ፅሕፈት ድማ ኣብ ክንዲ ሓዊ ምጥፋእ ምፍታን፣ ኣብ ክንዲ ንዘጋጠመካ ፀገማት ግብራዊ መፍትሒ ክትረክብ ምፍታን፣ ንዘይምልከቶም ኣካላት ምውቃስ ነባሪ ሰላም ምዕባለ ከይህሉ ዝገብር ሓላፍነት ዝጎደሎ ተግባር እዩ እንትብል ፌደራል ሰራዊት ምክልኻል ኢትዮጵያ ብ12 መጋቢት ኣብ ፌስቡክ ኣብ ዘውፅኦ መግለፂ ጀነራል ምግበይ ሃይለን መሻርኽቱን ብምውዳብን ወፍሪ ሓድነት ብዝብል ጉልባብ ፋኖ ኣብ ዝተፈላለዩ ወረዳታት ዞባታት ትግራይ ምግፋዕ ከካይድ ፈቲኑ ክብል እዩ ከሲሱ። ቢሮ ሰላምን ድሕነትን ትግራይ ኣብ ዝሃቦ ምላሽ ድማ ጀነራል ምግበይን ብፆቱን ብመሰረት ስምምዕነት ፕሪቶርያ ብጥብቂ ስነ ስርዓት ዝምርሑ ስርሖም ዝፍፅሙ ምዃኖም ነዚ ኣብ ዝፃረር ዝኾነ ይኹን ንጥፈታት ከም ዘይተዋፈሩ ከፍልጥ ይግባእ ክብል ተጣቢቑ እዩ። ሰራዊት ኢትዮጵያ ብ12 መጋቢት 2017 ኣብ ዘውፅኦ መግለፂ ፋኖ ዝበሃል ኣኽራሪ ጉጅለ ተደምሲሱ እዩ ክብል እዩ ዝገልጽ። ቢሮ ሰላምን ድሕንነትን ትግራይ ብወገኑ ብ13 መጋቢት 2017 ኣብ ዘውፅኦ መግለፂ ሰራዊት ትግራይ ንሰላም ዝኸፍሉ ዘሎ ዋጋን ጻዕርን ዘነኣእስ ዝመስል ከምዚ ዓይነት መሰረተ ዘይብሉ ዜና ይዝርግሕ ምህላው ኣዝዩ ዘሕዝን ክብል እዩ። ጀነራል ምግበይ ድማ ምስ ኢትዮ ፎረም ኣብ ዝሃቦ ቃለ መሕተት እውን ኣፍሊጡ ዘሎ። ፈጺመ ኣይገብሮን እየ ዝብል ምላሽ እውን ሂቡሉ እዩ። ብመሰረት ሕጊ ይሰርሑ ከም ዘለዉ ብምግላጽ ኣነ ከምኡ ኣይኮንኩን፣ ጠለባት ህዝቢ ትግራይ ብውልቂ ኣብ ልዕሊ ጀነራላት ናይ ትግራይ ዝግበር ዘሎ በዚያ ክንቅጽል። በባሰ ደግሞ የጀነራሎች ንብረት እግድ ብሎ ማምጣቱ ብዙዎች አስገርሟል። አንደኛ የትግራይ ጀነራሎች፣ ኮሎኔሎች የሚባሉ ንብረታቸው እንዳይታገድ ብለው እጃቸው አጣጥፈው ሳብሚሲቭ ሆነው ለመከላከያ ወይ ለፌዴራል መንግስት እጃቸው ይሰጣሉ። ጌታዬ፣ እሺ፣ ህንፃ አለችኝ፣ የሆነች ሬስቶራንት አለችኝ ብሎ እጅ የሚሰጥ የትግራይ ጀነራል አለ ብሎ ነው የሚያስበው በብልጽግና በኩል እነሱ? ሕጂ እንታይ እዩ? እቶም ተጋሩ መጠን ኣቢ ክሓርሞም ዝጀመረ፣ መጠን ኣቢ ከሳድዶም፣ ገንዘቦምን ንብረቶምን ክህግር ዝጀመረ መጠኑ ንክቃለሱ ዝበለፀ ምክንያት ይፈጥረሎም ከም ዘሎ፣ ኣቢ ናይ ብሓቂ ሕማቕ መራሒ ምዃኑ፣ ወላ እውን ንረብሓ ናቱ ሕማቕ ኣተሓሳስባ ዘለዎ መራሒን ድኹም፣ ሕማቕ እኳ ኣይኮነን፣ ድኹም መራሒ ምዃኑ በዚ ኢኻ ትፈልጥ። እንተወሓደ ሕጂ ነዚኦም ሰባት እዚኣቶም ንግዚኡ ከፅንሖም ነይርዎ፣ ግን ኣብ መወዳእታ ንጥፍኣትካ ከተቀላጥፍ ከላ ከምዚ ንሪኦ ዘለና ኢና። ንጀነራላት ናይ ትግራይ ታርጌት ክገብር ተጀሚሩ፣ ንክዋግዎ፣ ንክቃለስዎ፣ ኣንፃሩ ንክኸዱ ፅቡቕ ዝኾነ ባይታን ድርኺትን ይፈጥረሎም ኣሎ። ኣብ መወዳእታ ድማ እቲ ኩነታት ናበይ ገፁ ክኸይድ ከም ዝኽእል ሓቢርና ክንዕዘቦ ኢና። ሕጂ ናብቲ ካልእ ኣርእስቲ ክንሰግር፣ በዚ ንጀምር። መቸም ንህዝቢ ኤርትራ ዝበደለ ጸኒሑ ደንጉዩ ሓሊፉ ከም ዝጸንሖ እቲ ጉዳይ ካብ መዓልቲ፣ ካብ ግዜ ናብ ግዜ ዝተደጋጊሙ ዝንጽር ዘሎ ኩነታት እዩ። ተረዲኹም ኣለኹም? እዞም ሰባት እዚኣቶም ንህዝቢ ኤርትራ ሕጊ ተኸቲሉ፣ መሰሉ ተጠቒሙ፣ ገንዘቡ ጫሕ ኣቢሉ በዓል ንክገብር ኣብ ዝፍቀደሉ፣ ንሕጊ ናይቲ ዝነብረሉ ዘሎ ሃገር ከይጠሓሰ ፌስቲቫል ንክገብር፣ መዓልቲ ናጽነቱ ካልእ በዓላቱ ከብዕል መሰል ኣብ ዘለዎ፣ ንመሰሉ ንምኽላእ ልዕሊ ሕጊ ኢና ንሕና፣ ሕጊ ንዓና ኣይምልከትን እዩ ብምባል ኣብ ፌስቲቫላት ናይ ኤርትራ ዝገብርዎ ዝነበሩ፣ ኣብቲ ግዜ እቲ ሊበራል ዲሞክራሲ ወይ ከዓ እዞም ሊበራሊስት ዝበሃሉ ነቲ ናይ ኤርትራ ጥፍኣት ዝሰርሕ ዝነበረ ምስ ባይደን ዝድረኹ ዝነበሩ ፓርቲታትን ፖለቲካውያን ሓይልታትን ስለ ዝነበሩ ንፖሊስ እንኮላይ እናፈቁ ከሎ ስቕ ኢሎም ይርእይዎም ነይሮም። ክሳብ ሕጂ ኣይገበሩሎምን። Guess what? ኣብ ጀርመን ዓቃባዊ ዝኾነ እቲ ኮንሰርቫቲቭ ዝኾነ ፓርቲ ብክልቲኡ ዓብሊሉ ስለ ተዓወተ ሃድን ጀሚሮም ኣለዉ። ኣንቲ ቴሮር ኣብ ናይ ውሽጢ ሃገር ግብረ ሽበራዊ ትካል ብምባል ድማ ድሮ ዓብዪ መጥቃዕቲ ኣብ ልዕሊ እቲ ኣባላቱ ክገብር ጀሚሩ ኣሎ። ቢልድ ዝበሃል ካልኦት ዓበይቲ መጽሔታት ናይ ጀርመን ኣውፂኦሞ ከም ዘለዉ እቲ ነዞም ሰባት እዚኣቶም ገበነኛታት እዮም ዝበሎም ገና ዘይተታሕዙ ዝነበሩ ንዓታቶም ንምሓዝ ኣብ ጉያ ከም ዝርከብ። እዚ ከዓ እንታይ ንሰምዕ ኣለና? Searches have been underway in Germany and Denmark. By the way, ኣብቲ ጀርመን ዝግበር ዝነበረ ካብ ስዊስ ዝኸዱ ሰባት እውን ነይሮም። ስለዚ ስዊስ ድማ ምስ ጀርመን ብቐጥታ ክሰርሑ ዝኽእሉ እዮም። ኣገይን ኣብ ስዊስ ንዘለዉ እውን ክጎይዎም ምዃኖም ፍሉጥ እዩ። ሕጂ የማናይ ክንፊ ዝዕወት ዘሎ ኣብ ኩሉ ጸረ ስደተኛታት መንግስቲ እዩ ዝመጽእ ዘሎ። ሓደ መዓልቲ ተኣኪቡ ክመጸካ እዩ ዝገበን ንብል ነርና። Guess what? ድሕሪ ዝተወሰነ ብርጌድ ንሓመዱ እየ ዝብል ኣብ ፕሮፋይሉ ዝጽሕፍ ሰብ ክህሉ ይኮነን። ምኽንያቱ ክሃድንዎም ስለ ዝኾኑ። ሓንቲ ሃገር ግብረ ሽበራዊ ትካል እዩ እንድሕር ኢሎሞ ድማ ነዚ ውድብ እዚ ወይ ነዚ ኦርጋናይዜሽን እዚ ኣብ ኩሉ ሃገራት ነቲ ሓንቲ ሃገር ዝበለቶ ንዑ እዮም ክቐድሑ ዝጅምሩ። ስለዚ ኣብ ኩለን ሃገራት ግብረ ሽበራዊ ትካል ክበሃል እዩ። እቶም ኣባላት ናቱ ድማ ንልዕሊ 2 ዓመት ዝኸደ ግብረ ሽበራዊ ምንቅስቃስ ከም ዝነበሮን ኣብ ውሽጢ ኤውሮጳ ብጎነፃዊ መንገዲ ሽግሮም፣ the German branch of blah blah ካብ 22 ዝጀመረ ምዃኑ፣ it pursues the goal through violent actions against events supported by the Eritrean government። ስለዚ ብጎነፅ ድሌታቱ ከስምር ዝኽእል እዩ። ቃል ብቃሉ ቴሮሪዝም ማለት ድማ ከምኡ እዩ። ፖለቲካዊ ሓይሊ ኮይኑ ድሌታቱ ብጎነፅ ንኻልኦት ብምስንባድ ስርሑ ከተግብር ዝፍትን እንድሕር ኮይኑ ሓደ ኦርጋናይዜሽን ግብረ ሽበራ እዩ ዝበሃል። ስለዚ እዚ ትካል እዚ ናብ ኣባላቱ ብሕቡእ ኣብ ዝተፈላለዩ ቦታታት ናይ ጀርመን ኣብ ዝተፈላለዩ ስቴትስ ሰፊሕ ዝኾነ ሃድን ይገብሩ ከም ዘለውን 17 ሰባት ንምርካብ ጉያ ይግበር ከም ዘሎ ኢና ንርኢ ዘለና። ከምኡ ድማ ተመሳሳሊ ኣብ ኔዘርላንድስ እውን ክገብሩ ከም ዝኽእሉ፣ ኣብ ዴንማርክ እውን ክግበር ከም ዝኽእልን ንህዝቢ ኤርትራ ተሳድድ እንተነይርካ ግዜኻ ኣኺሉ ኣሎ፣ ንስኻ ንባዕልኻ ክትስደድ ኢኻ። ምኽንያቱ ኣብ ሕጊ ይኣይ ንፍትሒ እየ ዝቃለስ ኢልካ ሕግን ስርዓትን ተኸቲሉ ዝኸይድ ዘሎ ብበትርን ብእምንን ክትፈጎ እንድሕር መፂኻ ኣብ መወዳእታ እታ ገመድ ተጠቕሊላ ንዓኻ እያ ትሓንቀካ። መሳኪን እዮም እቶም ነዚ ግዳይ ኮይኖም ዘለዉ። እቶም ጎራሓት ጎራሓቶም ተኣልዮም እዮም። ምናልባት ሕጊ ኢንዳይሬክት ሕጂ ከረኻኽበሎም እዩ። ስለምንታይ? ዝተፈላለዩ ናይ ግብረ ሽበራ መሳለጥቲ ስለ ዝነበሩ፣ ብሚድያ ዝጉስጉስዎ ዝነበሩ ተደለይቲ ክኾኑ ስለ ዝኽእሉ፣ ኩላቶም እቶም ካልኦት እውን እዚ ገመድ እዚ ከይዱ ከይዱ ከረኻኽበሎም ምዃኑ ርግፀኛታት ክንከውን ንኽእል። ናይ ብሓቂ ግን እቲ ሕጊ ፍትሒ ይድንጉ እምበር ከም ዝወፅእ ሓደ ህያው ኣብነት ድማ ንርእየሉ ዘለና መድረኽ ኢና ዘለና። ኣይ ሆፕ ነቶም ተሪፎም፣ ነቶም ኩሎም ብድሕሪ መጋረጃ ኮይኖም እንጌርኦም እናበልዑ ንኻልኦት ግዳይ ዝገብሩ ዝነበሩ ንዓታቶም ዘረኻኽብ ኩነታት ክመፅእ። ቢካዝ መብዛሕትኡ ግዜ ከምዚ ግዳይ ዝኾኑ እቶም መሳኪን ብዙሕ ዘይበልዑሉ ጉዳያት ሰባት እዮም ግዳይ ዝኾኑ። እቶም ተንኮለኛታት ካብ ሕጊ እሊ ኢሎም ነቲ ሕጊ ከም ዘይጥሕሱ ኮይኖም እዮም ዝፃወቱ። ስለዚ ናይ ብሓቂ ክተሓዙ ዝግብኦም እቶም ሰባት እዚኦም ሰባት እዚኣቶም እዮም ነይሮም። በቲ ህዝቢ በቶም መንእሰያት ኣብ ሓዊ ዝኣትውዎ ዝነበሩ ገንዘቦም ዘኻዕብቱ ዝነበሩ ንሳቶም እዮም ነታ ሕጊ ክኣትውዋ ዝግብኦም። ግን ደሓን እሱ ነቲ ናይ ጀርመን ፖሊስን ስለያዊ መርበባትን ግብረ ሽበራ እንተህልዎ ነቲ ውድብ ብኸመይ እዩ እቲ ነገራቶም ኣጀንዳ ይሳለጥ ነይሩ ኢንቨስቲጌት ክገብሮም እዮም። መዓት ክስታት እውን ስለ ዘለዎም ናይ ግዜ ሕቶ እዩ ንሳቶም ንባዕሎም እቲ ሽግር ከረኻኽበሎም ምዃኑ። ሕጂ ናብቲ ካልእ ነገር ክሰግር። ኣብዚኣ እስከ ሓንቲ ቪድዮ ኣላትኒ። እስከ ስምዕዋ ንእሽተይ ክንሰምዓ ኢና። ዛረበኩም ዘለኹ ማለት እዩ። ሕጂ እንታይ እዩ እቲ ሒዘዮ መፅዮ ዘለኹ ኣርእስቲ? ከማይ ይስምዖ ድዩ ሰብ ዋላስ ንዓይ ጥራሕ ንኽፈልጥ ኢለ ማለት እዩ። ምክንያቱ ስደት ኣድኪምኒ ኣሕዋተይ መዓረይ። I am so tired ክነግረኩም። ንግሆ ምትሳእ ደኺምኒ፣ ዝኾነ ነገር ምግባር ደኺምኒ፣ ንግሆ ተሲእኻ ስራሕ ምኻድ ደኺምኒ፣ ካብ ስራሕ መፂኻ ኣብ ገዛ ምስራሕ ደኺምኒ፣ መሊስካ ጂም ከይድካ ካብ ጂም መፂኻ ካልእ ማለት ምስራሕ ደኺምኒ። I am so freaking exhausted, tired ኮይነ ኣለኹ። I don't know guys፣ ስደት ፀሊአዮ፣ ስደት ፀሊአዮ። በቃ ብጣዕሚ እየ ፀሊአዮ። በቃ ካብ ልበይ፣ ካብ ልበይ እየ ፀሊአዮ። በቃ ኣሕዋተይ መዓረይ፣ ኣነ እንታይ ናፊቐ ዶ ክነግረኩም፣ እንታይ ዘድልየኒ ዘሎ ሕጂ ዶ ክነግረኩም። ተዝኾነለይ ነይሩ ኣብ ዓደይ ከይደ በቃ ኣብ ዓደይ ገዛ ሰሪሐ ነዚ ስደት እምኒ ደርብየሉ ክኸይደ ዝደሊ። እቲ ሓቂ ዘሎ ኩነታት እየ ዝነግረኩም ዘለኹ ሕጂ። ብጣዕሚ ፀሊአዮ። ንግሆ ተሲእኻ ስራሕ ትኸይድ፣ ካብ ሶኒ ክሳብ ዓርቢ ትሰርሕ፣ መሊስካ ሓደ ሓደ ግዜ ከማን ሰንበት ትሰርሕ። ካብ ስራሕ መፂኻ ጅም ትኸይድ፣ ካብ ጅም መፂኻ ድራር ትሰርሕ፣ መሊስካ ኣቑሑት ትዓፅብ፣ መፂኻ ናይ ገዛ። I am so freaking tired guys። መሊስካ the same thing ንፅባሒቱ፣ the same thing ንፅባሒቱ፣ the same thing ንፅባሒቱ፣ the same thing ንፅባሒቱ። እዚኣ ሓፍትና ትብሎ ዘላ ብዙሕ ሰብ ፅጋብ እዩ ከምዚ ዝገብረኪ ዘሎ፣ ኣብ ኤርትራ እንተኸይድኪ ኸ ከይሰራሕኪ ዲኺ ክትነብሪ፣ ከመይ ድያ ኣብኡ ዝብል ዘረባ ክምልሰላ ከም ዝኽእል ይርድኣኒ እዩ። By the way ንሳ ጥራይ ኣይኮነትን፣ probably 50% ናይ ኤውሮጳውያንን ኣሜሪካውያንን ፀገም እዩ እዚ። እቲ ሩቲን እስሪ ቤት እዩ። ስለምንታይ ከምዚ ህይወት ክኸብድ ክኢሉ ኣብዚ ምዕራባዊ ዓለም እንተኢልና እቲ ሲስተም እዩ። ተረዲኹም ዶ? ገዛ ክራይካ ግድን ክትከፍሎ ኣለካ፣ ኢንሹራንስ ናትካ ክትከፍሎ ኣለካ፣ መኪና እንተለካ ክትከፍሎ ኣለካ። ስለዚ ክትዕርፍ ባይ ዲዛይን ለይቲ መዓልትን ክሰርሕ እዩ ዝገብረካ እቲ ሲስተም። ምናልባት ነዚ ዘካብደ እንታይ እዩ? እቲ ምርጫታት ናይ ደቂ ሰባት ድማ ነቲ ህይወትካ መመሊስካ ነገራት ተወሲኽካ ኣብ ህይወትካ ነገራት ድማ ዋጋ እዮም ዝውስኹ። ስለዚ እቲ ህይወትካ መመሊሱ ይኸብድ። ኣብ ኤርትራ እቲ ላይፍ ስታይል ቀሊል እዩ። There is no gym። ንጅም ኢልካ ገንዘብ ኣይተጥፍን ኢኻ። ካር ኢንሹራንስ ኢልካ ገንዘብ ብዙሕ ኣይተጥፍን ኢኻ። ሄልስ ኢንሹራንስ ኢልካ ናይ መንግስቲ ስለ ዘለዎ እዩ ገለመለ። ብሓፈሻ ዘድልየካ ነገራት መግቢ፣ ማይን ገዛን እዩ ዘድልየካ። እቲ ካልእ ኩሉ ተመላላኢ እዩ። ኣብዚ ምዕራባዊ ዓለም ግን ኩሉ ነገር እናተመላለአ እናተወሰኸ እቲ ላይፍ ስታይል ሓኒቑ ዝሕዘካ እዩ። ዕረፍቲ ዝበሃል የለን። ስለዚ ስደት ፀሊአዮ ክትብል ከላ እቲ ኮምፈርት ዘይኮነ እቲ ሲስተም እዩ ብዙሕ ሰብ እዩ ዝፀልኦ። እሳ ጥራይ ኣይኮነትን። እታ ምርጫ ዝበልክያ ፅቡቕ ውሳነ እዩ። ልዕሊ ኩሉ ግን ዋላ ኣብ ዓድኻ ከድካ እውን ህይወትካ ከተኽብዶን ከተፍክሶን እቲ ላይፍ ስታይል ንስኻ ትመርፆ እዩ። Life style is very important። እዚ ኩሉ ምዕራባዊ ዓለም ኣብ ቴሌቪዥን ዘርእየካ ዘሎ ላይፍ ስታይል ሽግር ደኣ እምበር ፅቡቕ ዘምፅእ ኣይኮነን። ስለዚ ዎች ኣውት ነቲ መንእሰይ እውን ንግረ መንገድና ክብላ ዝደሊ እዚኣ እያ። ብዙሕ ፀገም ኣለዎ፣ ግን መፍትሒ ድማ ኣለዎ። ነዊሕ ፕላን ጌርካ እንተሰሪሕካ መፍትሒ ዘለዎ ኩነታት እውን እዩ ክንብል ንኽእል። ኪሎ ሜትር ተጓዒዝና ካብ ዞባ ደቡባዊ ቀይሕ ባሕሪ ከተማ ዓሰብ ዝመጻኹ ሽሻይ ኣለም እበሃል። ሒዘ መጺአ ዘለኹ ድማ ተገጣጣሚት ወይ ድማ ተንቀሳቓሲት ገዛ፣ ፖርታብል ገዛ ሒዘ መጺአ ዘለኹ። እዛ ገዛ እዚኣ ንኽሰርሕ ቀንዲ ዘገደሰኒ ወይ ከዓ ዘገደደኒ ጉዳይ ድማ ከተማ ዓሰብ ዝበዝሐ ገዛውቶም ብጣውላ ዝተሰርሐ ስለ ዝኾነ ኣብ ግዜ ሓደጋ ሓዊ ብምቅጻል፣ ኣብ ግዜ ንፋስ፣ ኣብ ግዜ ዕልቕልቕ ብርቱዕ ምጥልቓይን ዋጋ ዝሓትት፣ ህይወት ዝሓትት ክሳራታት ስለ ዝወርድ ንዕኡ ፍታሕ ንምግባር ኣብ ዞባይ ዘሎ ጸገም ንምፍታሕ ዝዓለመ እዩ እቲ መቀዲ መበገሲ ማለት እዩ። ነዚ ገዛ እዚኣ ንኽሰርሕ እቲ ዝተጠቐምኩሉ ጥረ ነገር ኣብ ከባቢ ብቀረባ ክረኽቦ ዝኽእል ብውሑድ ዋጋ ክረኽቦ ዝኽእል ብምዃኑ ተመራጺ ይገብሮ ማለት እዩ። እዛ መንደቕ ገዛ ሚካኤል እበሃል። ዝመጻኹሉ ዞባ ድማ ዞባ ዓንሰባ፣ ንዞባ ሓመልማሎ፣ ካብ ፍረዳርብ፣ ኣብ ቤት ትምህርቲ ፍረዳርብ ድማ ከም መምህር እሰርሕ ኣለኹ። እዛ ምህዞ እዚኣ ድማ ኦቨር ኤንድ ኣንደር ቮልቴጅ ፕሮቴክሽን ዲቫይስ ኮይና ኣብ ነፍሲ ወከፍ ገዛ ክትኣቱ ዘለዋ ስራሕ ኢለ እየ ሰሪሐያ ዘለኹ። ነዚኣ መበገሲ ዝኾነኒ ድማ ተምሃሮ ኮሌጅ ከለና ንሕርጊጎ ንኸይድ እሞ ሕጂ ምስ ኣተና ዓባይ ትራንስፎርመር ኣብ ደገ ጸኒሓትና። እንታይ ደኣ ኮይና ምስ በልናዮ ባክኣፕ ፓወር ስደዱልና ኢልናዮም ካብ ኣስመራ 132 ኪሎ ቮልት እናተጸበናስ 196 መጺኡ እሞ ኣቃጺልዋ ብለና። በዚኣ እናሓሰብኩ ከለኹ ኣብ ከረን እውን እንታይ ኣጋጢሙ ሸው ኣብ ግዜ ክራማት እቲ መወዳእታ ወርሒ ናይ ክራማት ኦቨር ቮልቴጅ ይመጽእ እሞ ኣብቲ መንበሪ ናይ ጽሙማን ሓደጋ የጋጥም። ብሰንኪ ናይ ኦቨር ቮልቴጅ ናይ ባርዕ ሓደጋ ኣጋጢሙ። ካብኡ ተበገሰ ድማ ክሳብ ናይ 1.5 ሚልዮን ናቕፋ ዝግመት ዕንወት ኣውሪዱ። ሳልሳይ ድማ ብብዝሒ ምስ ሓተትኩ ከምዚ ኬዛት ኣብ ኣስመራ ብቐጻሊ ይሕበሩ እዮም። ኮንታተር ኣጥፍእዎ በሃሉ፣ ብሰንኩ እውን ካልእ ተፈላለየ ጸገማት እውን ይመጽእ እዩ፣ ካልእ ማልእን ዝብል ብዙሕ ዘረባታት ምስ ሰማዕኩ ነዚኣ ንክሰርሕ ተበጊሰ ማለት እዩ። እዚኣ ሕጂ ኣብ ትሕቲ ኮንታተር እትግጠም ኮይና እዚኣ ገመድ እዚኣ ካብ ኮንታተር ዳይሬክት ላይን ኢና ንህባ። ኣብዚ ቮልቴጅ ሰንሰር ኣላትና። እታ ቮልቴጅ ሰንሰር ነቲ ቮልቴጅ ሜዠር ጌራ ንመን ትህባ? ኣርዲኖ ማይክሮ ኮንትሮለር ኣላትና። ንዓ ዳታ ፊድ ኢን ትገብራ። እታ ኣርዲኖ ማይክሮ ኮንትሮለር ናታ ስራሕ ነቲ RMS ቮልቴጅ ንብሎ ዘለና ንዕኡ ሜዠር ንምግባር እዩ ማለት እዩ። ንዕኡ ሜዠር ጌራ ድማ ክልተ ነገራት ትሰርሕ። ሓደ ነዚአን LCDን LEDን ትውልዓልና፣ ካልኣይ ድማ ነታ ሪሌይ ሰርኪት እታ ንገዛና ትኸይድ ዘላ ስዊች ተወልዕን ጥፍእን እንዳበለት ትእዝዛ ማለት እዩ። ሎው ቮልቴጅ እንድሕር ደኣ ንመፅዩ ካብ 199 ንታሕቲ እንድሕር ደኣ መፅዩ ኣንደር ቮልቴጅ ኢላ። ኩሉ እቲ ዝፈጥርዎ ዘለዉ ንብረት ዕዳጋ ዘለዎ ምዃኑ ድማ የገርመካ። ዕዳጋ ዘለዎ ማለት ሰብ ክደልዮ ዝኽእል። ኣብዚ ሕጂ ምዕባለ ክበሃል ከሎ ጌማት ዝሰርሕ ዶ፣ ናይ ሙዚቃ ነገር ዝሰርሕ ዶ፣ ናይ ገለ ዶ ዘየድልየካ ንመጋየፂ ግን ብዙሕ ሰብ ናብ ብልሽት ክኸይድ። እዚ ኩሉ ጌማት ጥቕሚ ስለ ዘለዎ ኣይኮነን፣ ንሰብ ኣዲክት ክገብር ስለ ዝኽእል እዩ። በንጻሩ ኣብዚ ዝፈጥርዎ ዘለዉ ህይወት ናይ ደቂ ሰባት ክቕየር ዝኽእል ቴክኖሎጂን ፍጥረትን ኢና ንርኢ ዘለና። ሽግር ስለ ዘሎ መፍትሒ ናይቲ ሽግር። ኣይ ሆፕ እዚኦም ሰባት እዚኣቶም ዝኣክል ሰፖርት ተዋሂብዎም ኣብ ዝበለጸ ቦታታት ኮይኖም ሓደ ፍሉይ ሓሳብ እዩ ዘለዎም፣ ፍሉይ ረብሓ ክረኽቡ ይግባእ፣ ክዕወቱሉ ይግባእ። ብዓይኒ ቁጠባ ድማ ጽቡቕ ዝኾነ ደረጃ ክበጽሑ። ባይ ዘ ወይ እቲ መምህር ናይ ዓደይ መምህር ስለ ዝኾነ ይገሪምኒ። ፈለዳርብሲ ቀረባ ዓደይ ንዓይ ናይ ብሓቂ እታ ሽማን እታ ዓዲ ምስ ጠቐሰስ ግር ኢሉኒ ማለት እዩ። ካብ ኩሉ ኤርትራ ዝመፁ ምዃኖም ድማ ይገርመኒ። ነቶም ደቂ ዓደይ ድማ ፅቡቅ ጌርካ መሃረለይ ኢለ ኣለኹ። የቐንየልና መምህርን ኢንጂነርን። ናይ ብሓቂ ዘሐጉስ ኩነታት ኢና ንርኢ ዘለና። ናይዞም መንእሰያት እዚኣቶም ሓደ ካምፔይን ንዖም ዝውክል ብመንግስቲ ደረጃ ክመፅእ እሞ ንሕና ድማ ክንሕግዝ፣ ወይ እውን እቶም ግዱሳት ሃገራውያን ገለ ነገር ምስ መንግስቲ ተረዳዲእኹም ሓሳብ ኣበግሱ። ንስኹም ግበርዎ ትብሉና ኩሉ ግዜ፣ ንስኻትኩም ከ ደይትገብርዎ? ዋይ ኩሉ ግዜ ናብቶም ሰብ ቻነላት ጥራይ ተፀግዕዎ እቲ ስራሕ? ኣነ ግርም እዩ ዝብለኒ ንሳ። እቶም ሰብ ቻነላት ሃገራውያን ብሓደ ኮይንኩም ግበርዎ ጥራይ ትብሉ። ንስኹም ግበርዎ፣ ንሕና ድማ ንሕግዘኩም። ስለዚ ኩሉ ግዜ እቲ ስራሕ ንሕና ንሰርሕ ኣለና ብዓቕምና፣ ንስኻትኩም ድማ ሓግዙ። ኩሉ ነገር ናብቲ እንዳ ቻነላት ኣይተፀጋግዕዎ። ናይ ብሓቂ ለውጢ ንደሊ እንተለና ብሓደ ክንሰርሕ ኣለና እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ። ኣብዚኣ ክገድፈኩም።